ንሱ ንጥበብ እዩ ተወሊዱ። ብፍቕሪ ጥበብ ተነዲቑ ኣብ ልቢ ሰብ እውን ሰፊሩ እዩ። ነባሪ ስራሕ ገዲፉ እዩ። መን ብኡ ዘይተሓጎሰ? መንከ ብደርፍታቱ ዘይተዛነየ? ፊልም ሰሪሑ ዘምን፣ ኮሜዲ ሰሪሑ ዘስሕቕ ስነ ጥበባዊ ሓጎስ ወልደገብርኤል ስዚኒኖ። ሓጎስ ወልደገብርኤል ገጣማይ እዩ፣ ዘያማይ እዩ፣ ደራስን ዳይሬክተርን እዩ። ብሉጻትን ዓበይትን ፊልምታት ኣፍርዩ። ፍሉይ መለለዪ ናይ ሓጎስ ኮሜዲ ሃገርና እዩ። ብሉጻት ክሊባት ኣፍርዩ። ሰኣላይ እዩ፣ ሙዚቀኛ እዩ፣ ብሉጽ ተዋሳኢ እውን። ኩሉ ጥበብ ዝፈሰሶ፣ ተረከብትን ገለጽትን ስራሓት ዝሰርሐ፣ ፍሉይ ኩርናዕ ጠሚትካ ብብቕዓት ናይ ምስራሕ ፍሉይ ዓቕሚ ዘለዎ ዓቢ ስነ ጥበባዊ እዩ። ስነ ጥበባዊ ሓጎስ ወልደገብርኤል ስዚኒኖ ድሕሪ ካብ ኤርትራ ምውጽኡ ክብደት ስደት ጸቒጡ እኮ ንግዜኡ እንተኸወሎ፣ ሕጂ ግን ኣስታት 3 ዓመት ዝወሰደ ተኸታታሊ ፊልም ሒዙ ናብ ፈተውቱ ክምለስ ተዳልዩ ኣሎ። ቅድሚ ስርሑ ምቕራቡ ግን ሓጎስ መን እዩ? መዓስ እዩ ናብ ስነ ጥበብ መጺኡ? ዘሕለፎ መሰናኽልከ እንታይ እዩ ዝመስል? ብዓቢኡ እውን ኣብ ጥበባዊ ስራሓቱ ዘተኮረ ብቐረባ ምስ ተዓዘብቲ ከዕልል ዕዱምና ኮይኑ ኣሎ። ስነ ጥበባዊ ሓጎስ ወልደገብርኤል ስዚኒኖ። ነዚ ምስ ፍቱው ስነ ጥበባዊ ሓጎስ ወልደገብርኤል ስዚኒኖ ዝተገብረ ሰፊሕ ዕላል ክትከታተሉ ምስ ትደልዩ፣ ማስተር ኢንተርቴይንመንት ኢልኩም ኣብ ዩቲዩብ ቻነልና ሳብስክራይብ ጌርኩም መደባትና ተጸበዩ። ሓጎስ ወልደገብርኤል ስዚኒኖ እቲ ጥዑም ዕላሉ ብዋዛ ኣሰንዩ ምሳና ክሓብር እዩ። ማስተር ኢንተርቴይንመንት። ማስተር፣ ማስተር፣ ማስተር።